بزابش عري تهاريم مستصو دبداباتنا اير زكايد نبر ستوخيو اوريدو حجي مسورده مسفرتناي إنراتو أنا من جسم مستقبلو رئيه تبعي رئيه نرى خكانك ورخبيه نرى حجي ولا قلفت تطويت حتى نرى كم معبنك وتندر عملت انتاي ليس حصد من بزحلو حجي حصد كأنت يدبل حد تقعد ليسي كل تقبر قروص أكيد داسيت بوتا خوينو ماشين كان حيو تقوال الستيت ارتويت كوينة تسمعك إتي أول خم أدى مسألة إيرتراويت أبي يونيفرسيتي نيرا بتمجلسي كالوس زغلطو مالتيو السوق مسافة غريح زو جن انتايو زتنتن في أميلا في أميتا حزبي تقدلتي زنقد نيرو دوكي زنقد نيرو أو جن كاب تقدلتي خصم بيجمرو تم تقدلتي أين برومن زي سنبد زينا سأليحكم أفسراويت ناسي شرخ لمن كو جميرو أسرعي فمنتن بحساب بصحو كاب نكو سقاب كباب فرق معالتي 4 بصيحو زخبركم تخطاتلتنا مسمون زرعي أبيرترا ميديا نتورك فراداي شو أبز حالفة كلتا فتاميتات وي كلتا إبيسود مس دكتور تغسته فقادو دراساي دايتن كاب نعفخ سعنعفا كاب أوروماي كساب أوروماي حجي بسالساي مدبكا كاب نعفا نابسمرا أبز بالمسحفو قم كنكايدينا مكتتالكم عدم قادة المساخة قادة هنسنا كاب نادي ما كان أرست المسحفتها كاب نعفا كاب أورماي ناب أورماي روماي ناب روماي كاب نعفا نابسمرا كاب نعفا نابسمرا حافظوس كاب سحل نابسمرا كاب ناب كاب كل خرناعات نا إرترا نابسمرا كلن كاب ناب زالو محيزنا يازل لنا مسحفكا كن قمقما كاب نعفا نابسمرا كلن كاب ناب سنكر زبلاين مولان كن كاب نعفا زبل كالخا مرر زبلاين كاب أوروماي ناب أوروماي ون أزي مرر زبلاي كوا انتقوني تسفا زهبيو كاب نعفا نابسمرا خنبلن كلنا جن نايم ودعتا مخان وتندر سلا زردعكا تامتوي دسياتو بي أبتي ناي كاب أوروماي ناب أوروماي زفتر الكاسم معيت اندي مبقاسن عايزا كاب نعفانا بسمرا أبكميناي هموتي ناخذ سجر كاب شادشاين بصراحة ورارن بخمي ناخذ سجر مسكرل سلسته أبي واتكا أبت مزحفكا خمزن ببكوا نامنتاي تزتات مرسكا و كاب حل مستملسنا تخيله بورسودان يخيده كاب أوروتا مالفتيو بورسودان سنكلان وقعت سنكلنا زنبرو عمت لحتي قبرو لهم يتبقيسة مالتي دحري ناي حل مالتيو أو زدل لي حكمنا نعاتهم قبرو لهم كنيه أو كلهم تا نايبالو قرما رئياتها مسحب قن أوروماي سبل ساوين أوروماي تيق حاسبوت أنحو زيادة أتريلو ويابريو مالتيو دحري سرح مودي ناب عمبربه بيتملسنا أبوتاي مستملسكو دحريو نعمت هاوي أخوا سلز نورنا صبصاباي حجي نعمت ناب أوروتا وي عرب تملسه مالتيو حجي أو أفتي أخوا قدماي معلتو ودينا قمقامنا مالتيو خلاي معلت مسحلنا دحر قطري بخصوص كان نبتكم تملسو وتعدروا خناتات كل يزبل حبريتا مسكنا حجي نايمن تبوغسو نايسكلادي نحنا
ሕቶ ይለዓል ማለት እዩ ምክንያቱ ኣብ ሻድሻይ ወራርን ሰላሕታ ወራርን ተደኺምና ኢና ዳርጋ ወፂና ብኣፅዋር ምክንያቱ ሻድሻይ ወራር ኣሕሊፍና ሰላሕታ ወራር ኣሕሊፍና ዝረኸብናዮ ኣፅዋር ኣይነበረና ኣብዚ ግዜ እዚ ስለዚ ንሕና ክንብገሲ ብኸመይ ፀላኢ ዓቕሚ የብሉን ኢልና ገምጊምና ኢና ኦሮማይ ተባሂሉ እዩ ግን መን እዩ ዝብገስ ዝብል ሕቶ ሕጂ ንዓራ ተመሊሰ ናብ ቦታይ ተመሊሰ ናብ ዓንበርበብ ማለት እዩ ሽዕብ ሆስፒታል ንተሰነይ ከባቢ ተሰነይ መጥቃዕቲ ከም ዝነበረ ሓበሬታ ነይርኮኒ ክብገስ ከለኹ ካብ ዓንበርበብ ንምዕራብሲ ሓደ ስርሒት ክህልወና እዩ ዝብል ሓበሬታ እዚኣ ጥራይ ረኺበ ድሕሪኡ ናበይ ምዃኑ ስጋብ ክንደይ ምዃኑ ስለ ዘይፈልጥ ምስ ተመለስኩ ዳ72 ከይደ ሓበሬታ ክረክብ ናበይ ዳኣኒ ዝብል ቁርብ መብርሂ ክረክብ ኢለ ከይደ ናብ ተሰነይ ምዃኑ እታ ናይ ምዕራብ ትበሃል ሽዑ ኣብኡ ዳ72 ሓበሬታ ረኺበ እዚ ቅድሚ ንሱዳን ምኻድካ እዩ ነይሩ ካብ ሱዳን ምስ ተመለስካ ኩነታት ከመይ ፀኒሕካ ሜዳ እዚኣ ተኣሳሲርካ ሕጂ ንሱዳን እኮ ትኺለ ካብ ዓራር ካብ ኦሮታ ንሱዳን ከይደኡ ከለኹ ካብ ሱዳን ትኺለ ዓንበርበብ ተመሊሰ ካብ ዓንበርበብ ናብ ኣኼባ ኣቲና ኣብ ኣኼባ ወታደራዊ ኩነታት ኣሎ በቦታኹም ተመለሱ ተባሂሉ ግን ክብገስ ከለኹ ካብ ዓንበርበብ ክብገስ ከለኹ ገለ ስርሒት ክህሉ ከም ዝኽእል ኣብ ምዕራብ ተሓቢረ ካብኡ ምስ ተመለስኩ ሕጂ ዳ72 ከይደ ሃለዋት ክፈልጥ ናበይ ዳኣኒ እቲ መጥቃዕቲ ወይ ናበይ እቲ ወታደራዊ ኩነታት ክብል ክፈልጥ ከይደ ናብ ተሰነይ ምዃኑ ሽዑ ሓበሬታ ረኺበ ከይፀኒሐ ድማኒ ተሰነይ ሓራ ምዃና ብሬድዮ ተፈንዩ ማለት እዩ ተሰሚዑ ድሕሪኡ ግን ነዊሕ ከይፀንሐ እተን ክፍለ ሰራዊታት ኣብኡ ዘጥቃዕ እቲ ሰራዊት ኣብኡ ዘጥቅዐ ተመሊሱ በቦትኡ ተመሊሱ ሓደ ካብኡ ናይ 13 ኣብ ዋጀባ ኣብኡ ኣዕሪፉ ነይሩ ከላይ ሕክምኑ ስለዚ ሽዑ ድማ እቲ ናይ 13 ናይ ብሪጌድ ሕክምና በዓል ቁሱን ዝነበርዎ ክብሮም ደበሳይ ናብ ዓንበርበብ መፅዩ ብዛዕባ እቲ ኩነታት ናይ ተሰነይ ሓቢርኒ ባይ ተሰነይ እንታይ ነይሩ ሕጂ እቲ ሓበሬታ ዝሃበኒ ብጣዕሚ ሽዑ ኣገሪምኒ እንተሰነይ እንታይ ክንገብር ኢና ከይድና ዝብል ወይ እንታይ ረብሓ ስለ ዘለዎ እዩ ዝብል ሕቶ እዩ ነይርኒ ግን ኣብኡ ምስ ከድና ንብረት ናይ ፀላኢ ዘይተዓደነ ኣፅዋር ንዓመታት ተኸዚኑ ነበረ ኣብ ኢድና ከም ዝኣተወ ስለዚ ንብረትን ኣፅዋርን ኩሉ ንደጀን እዩ ተጓሪቱ ስለዚ በዚ ኣፅዋር ዝስ ሙናበይ ኢና ዝብል ሕቶ ኣልዒለ ማለት እዩ ስለዚ እቲ መጀመርያ ኣብ እዚ ሻድሻይ ወራርን ሰላሕታ ወራርን እዚ ዘይበሃል እልቢ ኣፅዋር ማለት ኣጣያይቱ ቦምባታቱ ብብዝሒ ሃሊኹ እዩ ጥራሕ ኢድና ኢና ዘለና ወይ ከዓ ውሕድ እዩ ዘሎ ንብረትና ትውድብ ከምኡ እዩ ገምጋምካ እዚ ገምጋም እዚ ምስ ፀንሐ ከዓ ናይ ተሰነይ ሓድሽ ምዕባለ ተኸልኪሉ በቲ ናይ ተሰነይ ሓድሽ ምዕባለ ማለት ብብዝሒ ኣፅዋር ናይ ፀላኢ ተተኮስቲ ቦምባታት ዘይበሃል ንብረት ኩሉ ተኣኪቡ ምስ መፀ ኩሉ ግዜ ፀላኢ ብጥይቱ ህብረቱ እዩ ብጥይቱ ህብረቱ ናበይ ገፅ ካደ ሕጂ ናብ ዝኾነ ክንቀሳቀስ ከም ዝኽእል ተኣማሚነ ክንቀሳቀስ ከምብል ናበይ ከም ምዃኑ ግን ኣይበርሃለይን ነይሩ ብሓፂር ግዜ ግን ብሰሜናዊ ምብራቅ ሳሕል ምዃኑ ናብኡ ተበገስ ተባሂለ ተበጊስካ ምስቶም ኣዘዝቲ ብዛዕባ መደብ ናይ መጥቃዕቲ ናይ ሕክምና ክትውድብ ምስቶም ኣዘዝቲ ተራዳዳእ ተባሂለ ከይደ ነቲ ሕክምና ብኸመይ ንውድቦ ከዓኒ ሓበሬታ ሂቦም እቶም ኣዘዝቲ ናይቲ ግንባር ናይ ሰሜናዊ ምብራቅ ሳሕል ማለት እዩ ስለዚ ቀዳማይ ኣብ ቀብሪ ውእት ድልዱል ሕክምና ናይቲ ግንባር ክህሉ ቀዳማይ ተቐባሊ ክኸውን ተራዳዲእና
ካልኣይ ተቐባሊ ሓሊበት ሳልሳይ ዓንበርበብ ሰለስቲኡ ተኣሳሲሩ ጥቃን ስለ ዝኾነ ነቲ ኩነታት ብከምዚ ክእለ ተረዳዲእና ማለት እዩ ስለዚ ኣብ ቀብሪ ውእት ድልዱል መታን ክኸውን ተወሳኺ መጥባሕቲ ኣሃዱ ካብ ዓራርብ ኣበጊሱና ኢልና ኣበጊሶምና እታ መጥባሕቲ ኣሃዱ እቲኣን ካብ ሓሊበትን ካብ ዓንበርበብን ወይ ሽዕም ሆስፒታል ወሲኽና ድልዱል ሕክምና ኣብ ቀብሪ ውእት ኣነን ሃይለን ራሻን ከዓ ኣብኡ ኮይና ድልዱል ናይ ክልተ መጥባሕቲ ኣሃዱ ዳርጋ ነይሩ ሃይለን ራሻ ሂወ ዝመፀ ካብ ክልቲኡ ግንባራት ካብ ክልቲኡ ሕክምና ወሲኽና ዳርጋ ክልተ መጥባሕቲ ኣሃዱ እዩ ነይሩ ድልዱል ኣሃዱ እዩ ነይሩ 1984 እወ እቲ ስነ ኣእምራዊ ኩሉ ዓቕማዊ ምድላዋት ናይ ተጋዳላይ ከምኡ ከዓ ኩነታት ናይቲ ሓፋሽ ህዝቢ ኣብ ከመይ ሃዋህው ነይሩ ሕጂ ትገርመካ ኩሉ እቲ ምድላዋት ውዱእ ስለ ዝነበረ ኣብቲ ምብጋስ ገልጠምጠም ኣይነበረ ከምዚ ኣብ ካልእ ግንባራት ዝረአ ውዱእ ስለ ዝነበረ ዋላ ሓንቲ ዝረአ ይነበረ ላዕሊ ታሕቲ መካይን ይኹን ሰራዊት ላዕሊ ታሕቲ ዝብል ኣይነበረን ኩሉ ህዱእ ዋላ ቀብሪ ውእት ክንኣቱ ከለና ዝንቀሳቐስ ንብረት ዝንቀሳቐስ ስንቂ ኣይረአን ነይሩ ከምቲ ኣብ ካልእ ግንባራት ዝረአ ውዱእ ስለ ዝነበረ መፅናዕቲ ናይ ስለያ ከም ዝወድኦ ዳሕራይ ፈሊጥና ስጋብ ክራይም ኣውገትን ዝኣቱ ሰራዊት ሓደ ብርጌድ ሙሉእ ኣውገት ተኺሉ ዝኣቱ ሓደ በጠሎን ሙሉእ ከዓ ስጋብ ክራይ ኣትዩ ብናይ ስለያ እናተመርሐ ብናይ ሃንደሳን ኣብኡ ስጋብ መፅናዕቲ ተኻይዱ ከምዚ ዝተካየደ ዳሕራይ ፈሊጥና ማለት እዩ ስለዚ ፅፉፍ እዩ ነይሩ ዝኾነ ገልጠምጠም ላዕሊ ታሕቲ ይነበሮን ጥራይ ምብጋስ ጥራይ እዩ ነይሩ ስፍሓቱ ጎልጎል ወእቲ ዘስጋአና እንታይ ጎላጉል ስለዝኾነ ኣፃምእ ስለዝኾነ ዋላ እኳ እቲ ክሊማ ዝሓሸ ሽዑ እምበር ኣብ ጥሪ የካቲት ዳርጋ ዝሓሸ ክላይመት ይኹን እምበር ኩሉ ግዜ ኣፃምእ ስለዝኾነ የስጋእካ እዩ ናይ ማይ ፅምእ ኣሎ ናይ ሙቐት ኣሎ ሳንስትሮክ ወይ ናይ ፀሓይ ሙቐት እዚታት ሓሳይ ስለዝኾነ እሱ የፍርሐና ነይሩ እንተዘየለ ካልእ ምድላዋት ገለመታት ኩሉ ፅፉፍ እዩ ነይሩ ኣብዚ ብብዝሒ ኦአርኤስ ተጠቐምኩምሉ ግዜ ዲ ኦአርኤስ ኣብታ ቀዳመይቲ ኣይተጠቐምናን ኣብታ ድሕሪኣ ዝመፀት ግን ሓደ ስምዒታት ስለ ዝነበረ ማለሲ ኦአርኤስ ተትህሉ ከምዚ ናይ ፅምኢ ሽግራት ኣንበይ ተፈጥረን ዝብል ስለ ዝነበረ ኣዳሊና ንኩሉ ሰራዊት ዓዲልናዮ ስለዚ ሽግር ኣይነበረና ኣብቲ ካልኣይ ኣብቲ ቀዳማይ ግን ብከምኡ ድላይ ኢልና ብዙሕ ኣይሓሰብናሉ ግን ኣብአ ኢዶም ነበረ ገይሮም እቶም ናይ ብሪጌዳት ሓከይም ፅቡቅ ኣልየሞ ማለት እዩ ብርጌዳት ኣብዚ ደረጃ እዚ ናይ ገዛ ርእሰን ናይ ብርጌድ ሕክምና ነይርወን ብሪጌዳት ነይርወን ናይ ቦጠልን ሕክምና ነይሩ ናይ ሰራዊት ናይቲ ጋንታታት ከዓ ናይ ጋንታ ሓኪም ናይ ጋንታ ናይ ቦጠለኒ ናይ ብሪጌድ ኣዋዳድባ እዩ ነይሩ ኣብዚ መድረክ እዚ እቲ መጥቃዕቲ ኣብ መወዳእትኡ ብኸመይ ተዛዚሙ ከምቲ ተፀበና ኣይከደን ምክንያቱ እቲ ናይ ክራይ ተዓዊቱ ናይ ኣውገቱን ተዓዊቱ ግን እቲ ብድሕሪኡ ክስዕብ ብማይ ህመት ገይሩ ንኣውገት ከኣቱ ቁሩብ ምድንጓይ ስለ ዝነበረ ፀላኢ ነቲ ኩነታት ቅይሮ ኸይሉ ስለዚ ከምቲ ተፀበናዮ ኣይተዓወትናን ድሕሪ ኣብ ካልኣይ መዓልቲ ብሳልሳይ መዓልቲ ጠርኒፍኩም ብቦታኩም ተመለሱ ተባሂልና እቲ ሰራዊት ከዓ ኣብቲ ናይ ቀደም ድፍዑ ተመሊሱ ማለት እዩ ዝነበራ ቀዳመይቲ ዝነበራ ፀገማትን ሃዋፋትን ተማሊአን እንደገና ናብ መጥቃዕቲ ኣቲና ድሕሪ ሓደ ወርሒ ልክዕ እንደገና ምድላው ተገይሩ ሙሉእ ምድላው ከምቲ ናይ ቅድም ዝነበረ ምድላው እቲ ስልቲ ናይ መጥቃዕቲ ግን ነቲ ናይ ሰራዊት ምልከት ብካልእ ከምቲ ናይ ቅድም ዘይኮነ ለዊጡ ንሕና ከዓ ከምታ ናይ ቀደምና ምድላዋት ቀፂልና ናይ ቀብሪ ውእት ይኹን ናይ ሓሊበት ይኹን ናይ
شعب هوسبيتال ወይ ዓንበርበር እቲ እዋን ድርቂ ዝቀላቀለሉ ዝነበረ እዋን እንዲ ሽዑ ድርቂ ነይሩ እንድዩ እቲ መጥቃዕቲ ናይ ካልኣይ ፅፉፍ ከይዱ ብዙሕ ውግኣት ነይሮምና ኣብቲ ጎላጉል ስለ ዝነበረ ካብ ናይ ቀዳማይ ብዙሕ ኣይሸገረና ናይ ሓደ መዓልቲ ስለ ዝነበረ ኣብዚ ግን ስጋብ 3-4 መዓልቲ ስለ ዝቐፀለ ስጋብ መርሳ ተኽላይ ብሓደ ወገን በቲ ካልኣይ ወገን ክኣገማግም ሕጂ ዓድም ስለ ዝነበረ ንውሕ ዝበለ መዓልታት ስለ ዝወሰደ ብዙሕ ዝበለ ውግኣት ነይሮምና ኣፃምእ ስለ ዝነበረ እውን ዝኣክል ORS ኩን ካልእ ሂብናዮም ነርና ስለዚ ፅሙቕ ስራሕ ተሰሪሑ እቲ ሆስፒታል ኣብ መወዳእታ ተን ብሪጌዳት ሕክምና ናይ ብሪጌዳት ሕክምና ገለ ንብረት ከም ዘሎ ኣብ ማይ ሂመት ካብኡ ንሳትን ከም ተጠቕማ ስለ ዝፈለጥና ብኣካል ከድካ ርእየ ተባሂለ ብኣካል ማይ ሂመት ከይደ ኣብ ማይ ሂመት ከይደ ምስ ረኣኹ እቲ ሕክምና ነበረ ሕክምና ክትብሎ ኣይትኽእልን ኢኻ ብዳስ ብገሊኡ ካብ መሸማዕ ብዝንጎ ሕውስውስ ዝበለ ዓራት ገሊኡ ናይ ሚሊታሪ ገሊኡ ድማ ንቡር ዓራት ኣብኡ ግን ሬሳታት ተዛሕዚሖም ፀኒሖምና ውግኣት ሓዊ ዝነድድ እቲ ብኣየር ነዲዱ ብምንታይ ነዲዱ ይንፈልጥን ግን ብደብዳብ ኣየር ከም ምዃኑ ምክንያቱ ኣየር ቀፀል እየን ድድድባ ነይረን ኩሉ ንብረት ገገዲፎ ዝኸደ ፀላኢ እናሰሓባ ታንክታት ኹን መካይን ናይ ፅዕነት ኹን ካልእ ኹን እናደብደበ ከዳ ስለ ዝነበረ እሱን ደብዲበን ክኾና ዝብል ገምጋም እዩ ነይርና ዋላ እቲ ንብረት እውን ዝሓረረ እዩ ረኺብናዮ ከም ስፕሊንት ብዙሕ ኣይነበረን ነዲዱ ፀኒሕና ማለት እዩ ሕጂ እቲ ዝገርመካ እንታይ እዩ ከመይ ገይሮም ውግኣቶም ገዲፎም ይሃድሙ ታና ውግኣትና ገዲፍና ውግኣት ከነውፅእ ንስዋ ኢና ነርና ኣብ ዝኾነ ንስዋ ተኸፊልና ኢና ውግኣትና ነውፅእ እዚኣቶም ውግኣቶም ዝሓዚሖሞም እዮም ከይዶም ሕጂ እሱ ሓደ ድንፅወካ ካልኣይ ኣብኡ ዝገርመካ ከዓ ድርቂ ነይሩ ሽዑ ከቢድ ድርቂ 84 ነይሩ ዋላ ሙሉእ ኢትዮጵያ ዋና ኤርትራ ነይሩ ኣብኡ ፀንሐ እቲ መኻዚኖ ተደርዲሩ ናይ ረድኤት እኽሊ ዘይቲ ካልእ ፊኖ ከምኡታት ተኸሚሩ ፀኒሕና ብፍላይ ዘይትን ኣብ መሸማዕ ዝመልአ እኽልን ተኸመረ ማዕለ ኣይነበረና ስርናይ ስርናይ ሕጂ ስንቂ ንሰራዊት ንህዝቢ ረድኤት ዝመፀ ሰራዊት ይጥቀመሉ ነይሮም ማለት እዩ እዚ ርኢና ካልእ እቲ ብትጎላጉል ዝረኣኽቦ ንማይ መርሳ ተኽላይ በፂሓ ትምለስ ወታደራዊ መኪና ስለ ዝነበረት ኣብ ወፂሐ እስከ ክሪኦ ካልእ እቲ ኩነታት ኢለ ከይደ ኣብ ወፂሕና ብሓደ ለይቲ ኢና ተመሊስና ኩሉ ትጎላጉል ፋሕ ዝበሉ ሰራዊት ፋሕ ዝበሉ ሕጂ ዳርጋ መቕራሚ ነይሩ ሰራዊትና ኣይዋግኡ ኣይብሉ ጥራይ ኢዶም ስቕ ኢሎም ይህቡ ደኺሞም ከምኡ ስለ ዝነበረ ክንምለስ ከለና ተማልኡና ዝብሉ ተጋደልቲ ዝኣከብዎም ወይ ኣብ ፅርግያ ፀኒሖም ተማልኡና ዝብሉ እናተማላእካ ትኸይድ ስጋብ ቦታ ተሊካ ብከምኡ ተንመካይን እና ኣከባር ንማይ ሂመት ንኣውጎት ምለሳ ነይረን ማለት ስለዚ ፋሕ ዝበለ ሰራዊት ፈቐዱ ነይሩ ማለት እዩ ምስ ገስጋስ ናይ 76 ከተወዳድሮ ከለኻ እቲ ዝህበና ዝነበረ መጀመርያ ተስፋታት ናይ ምጥቃዕቲ እንታይ ፍልሊ ነይርዎ ወይ ብምንታይ ከተነፃፅሮ መሃርካ ሕጂ እቲ ዝገርመካ ተቐዳመይ ትሕቶ ሓንጎለይ ዝመፀሲ ኣለና ካብ ከተማታት ካብ ቃሩራ ናቕፋ ኣፍዓበት እናበልና ኢና ንኸይድ ነርና ከተማታት ክብብ ኣቢልካ ነቲ ዘሎ ሰራዊት ትስዕሮ ባልሓንቲ ተጥቃ ኢዱ ዝህብ ዝመውት መውት ዝቆሰለ ቆስል ብኸመይ ነይሩ ሕጂ ግን እቲ ዝረኣየካ እንታይ ግንባራት ኩሉ ግንባር ሰሜናዊ ራእሳል ግንባር ናቕፋ ግንባር ሓልሓል እዚታት ነይሩ ግንባራት እናፍረስና ኢና ክንግስግስ ዝብል ኣምር ንመጀመርያ እዚ ኸ
ካብቲ ናይ ከተማታት እንታይ ፍሊ ከምፃልዩ እንድሕር ኢልካ ኣብ ሓሳብካ ድመት እንታይ እዩ ከቢድ ክኸውን ከተማ ፀምብ እዩ ደቂ ኣምሓረ ክትሕዛ ዋላ ከቢድ እምበር ኣብቲ መድረክ ዝነዓና እምበሪ ከረም ክትሕዞ ከቢድ እምበር ምስ ግንባራት ዝናፃፀር ኣይኮነን ስለዚ ከቢድ መስዋዕትን እናከፈልና ከም ንቅፅል ጥራይካ ክግምግም ክኢለ ሽዑ ከም ሓኪም ማለት እዩ ግንባር ሰሜናዊ ምቅራስ ዓዲ ተደምሲሱ እቲ ኣብኡ ዝነበረ ሓይሊ ኣበይ ዓሪዱ ሕጂ ብክልተ ወገን እዩ እቲ ዝማረኽ ተማሪኹ እቲ ዝመውት መይቱ እቲ ዝሃድም ግን ገሊኡ ማርሳ ተክላይ ብጀላቡ ገለመታት ክሃድም ክኢሉ ምስኡ ሶቪየታውያን ነይሮም እዮም ምስተን ማርሻ ተክላይ ዝሃደመ ጀነራል ሓሰን ካልኦትን ግን ገምገም ባሕሪ ገይሮም ናብ ከባቢ ግራት ዝበሃል ቦታ ኣብኦም ዓሪዶም ኣብኦም ጠጠው ኢሎም እዚ ከዓኒ ብሽመር ኣድግ ኣቢሉ ናብ ናረው ስለ ዝኸይድ ሓደ ግንባር ሓደ ክንፊ ናይ ግንባር ናቕፋ ኮይኑ ማለት እዩ ፀገማይ ክንፊ ናይ ግንባር ናቕፋ ኮይኑ ማለት እዩ ምስኡ ኣሲሩ ማለት እዩ ስለዚ ግራትን ሽመር ኣድግ ምስ ናይ ፀገማይ ክንፊ ናይ ግንባር ናቕፋ ኣሲሩ ጠጠው ኢሉ ማለት እዩ ስለዚ ሓደ መጥባሕቲ ኣሃዱ ኣብ ሓሊበት ኣብ ቀብሮት ዝነበሩ እተን ሕክምናታት ሕጂ ብከመይ ተወዚዐን ናበይ ገፀን ከይለን ሕጂ እንታይ ኮይኑ ኣብዛ መድረክ እዚኣ ፀላኢ ግራትን ሽመር ኣድግ ምስ ናሮም ምስታይ ምስ ገበረ ካብ ግንባር ናቕፋ ርሑቕ ስለ ዝኾነ ክልተ መጥባሕቱ ኣሃዱ ኣበጊስና ማለት እዩ ናብቲ ፀገማይ ክንፊ ጥራይ ስለዚ ክልተ ኣሃዱ ምክንያቱ ከቢድ ግጥማት እዩ ነይሩ ታንክ ብታንክ ነይሩ ኣየር ድብዳብ ነይሩ ሽዑን ከዓ ፀላኢ ንኩሉ ፈንጂ ተኺሉሉ ምክንያቱ ብፈንጂን ብታንክን ጥራይ ከከላኸል ብሰራዊት ከከላኸለሉ ዝኽእል ቦታ ይነበረን ከምኡ ስለ ዝነበረት ግጥማት ከቢድ ስለ ዝነበረት ክልተ መጥባሕቲ ኣሃዱ ገርና ዳሕራይ ግን ሓንቲ መጥባሕቲ ኣሃዱ ተሳሒባ ብሓንቲ መጥባሕቲ ኣሃዱ ጥራይ እቲ ፀገማይ ክንፊ ወይ ድማ ናይ ግራትን ናይ ሽመር ኣድግን ተኻይዱ ማለት እዩ እቲ ናይ ግንባር ናቕፋ ሆስፒታል እዩ ንገዛ ርእሱ ርጉእ ነይሩ ስለዚ እዚ ሓደ ስጉምቲ ዝተወስደ እዩ እቲ ናይ ሓሊበት እንታይ ይኹን ሕጂ የለን ግንባር ሰሜናዊ ሳሕል ፈሪሱ እዩ ተደምሲ እዩ እሱ ተሳሒቡ ናብ ዕንበርበብ ኣትዩ ገለ ክፋል እውን ናብታ መጥባሕቲ ኣሃዱ ናይ መንሽሙ ከይዱ ማለት እዩ ናይ ፀገማይ ክንፊ ናይ ናቕፋ ሕጂ ናይ ሰሜናዊ ምብራቕ ወይ ናይ በዓል ዓራግ ዝነበረ ኣሃዱታትና እንታይ ይኹን እሱ መልሲ ዘድልየ ነይሩ ወይ ምድልዳል ዘድልየ ነይሩ ሕጂ ክፍሊ ተዕሊም እውን ነይሮም ክፍሊ ተዕሊም ሓደ ንኡስ ሆስፒታል ነይሩ ንኡስ ሆስፒታል ዝነበረ ቤት ትምህርቲ ሰውራ ሓደ ክፍሊ ተዕሊም ሓለዋ ሰውራ እዚ ንኡስ ሆስፒታላት ነይርዎ ኣብ ሆስፒታል ዘይኮነ ንኡስ ሆስፒታል ነይርዎ ግን ምስ ላቦራቶሪኡ ምስ ካልኡ ስለዚ ዓራግ እቲ ናይ ክፍሊ ተዕሊም ርሱ ዝኸኣለ ናይ ሕክምና ነይርዎ ናቱ መወከሲ ከዓ ዓንበርበብ ነይርዎ ምንቅቃሕ ክሊኒክ ነይርዎ ናይ ገዛ ርእሱ ስለዚ እዚኣተን ብናታተን ቀፂለን ማለት እዩ ግን ምድልዳል የድልየ ነይሩ ደልዲሉ ቀፂሉ ማለት እዩ ስለዚ ሓሊበት ተጠርኒፉ ኣብ ዓንበርበብ ኣትዩ ኣብ ክልቴን ካብተን መፅሓፍትኻ ብዛዕባ ዝነበረ ዓይነት መውጋእቲ ካብ መጀመርያ ጀሚሩ እንዳተቀያየረ ምኻዱ ካብ ናይ ጥይትን ናይ ኣብዚ እዋን ዝነበረ ዓይነት መውጋእቲ ዘስዓቦ እንታይ ዝበሃል እውን ሓደጋታት እንታይ ነይሩ ሕጂ ፍሉይ ዝበሃል ካብቲ ናይ ድሕሪ ምዝላቕ ብዙሕ ፍሉይ ኣይነበረን ምክንያቱ ሻድሻይ ወራር ነይሩ ረብዓይ ወራር ነይሩ ሓምሻይ ወራር ነይሩ ሸውዓይ ወራር ናይ ሓልሓል ነይሩ ግን መጥቃዕቲ እንድዩ ናይ ፈንጂ ሕጂ መጥቃዕቲ እንድዩ ሕጂ ብዙሕ ተፈልየ ነበረን ግን ፈንጂ ተወሰነ ፈንጂ ነይሩ ኣብ ኩሉ ንኮ ፈንጂ ነይሩ እዩ ድሕሪ ምዝላቕ ግን ኣብዚ ሕጂ ጎላጉል ስለ ዝኾነ እቲ መውጋእቲ ቁሩብ ፍልይ ይብል ስለምንታይ ኣብ ጎላጉል ሰራዊት ክንቀሳቀስ ከሎ መሓውር እዩ ዝንቀሳቀስ መሓውር እዩ ዝያዳ ድውጋእ ብጥይት እውን ብስኮንጀታት እውን ስለዚ ኩሉ ግዜ ብሰምሃር ርኢናዮ መሓውር ዝያዳ ህርብ
ነጥቃሉ እዋን ማለት እየ ኣብዚ ነጥቃሉ እዋን ስለ ዝነበረ ኣብ ማሕበር ዝያዳ ተራእዩ ፍልይ ዝበለ ናይ ፈንጂ እውን ብውስን እንታይ ሽሙ ሓሳብ ነቲ ፈንጂታት ምስ ሰገርዎ ጎላጉል ስለ ዝኾነ ፈንጂታት ተብሉን ገለብሉን ግን ብጥይትን ብደብዳብ ነፈርቲ ቦምባኢ ብካልእ ዝነበረ ብስኮጀታት ብዝሕ ነይሩ ብጣያይቱ ነይሩ ኣብ ጨው ቀትሪ ዲ ነይሩ ትውግእ ኣበይ ኣብ ጨው ቀትሪ ዲ ነይሩ ወይስ ከምቲ ኣብ ከተማታት ዝርአ ዝነበረ ናይ ለይቲ መጥቃዕቲ እውን ነይርዎ እዚ ናይ ከተማታት ቅድም ጠይሸ እንደ እዚ ድሕሪ ናይ ሶቪየት ምእታው ኮት ዓይነት መውጋእቲ ለዊጥ እዩ እሱ ገሊፀ ድሕሪ ምዝላቕ ነበረ እቲ ውግእሲ ኣብ ጨው ቀትሪ ዲ ዝካየድ ነይርስ ወይ ኣብ ወጋሕታ ወይ ሰዓታቱ ኣብ ምንታይ ነይሩ ሰዓታቱ ኩሉ ግዜ ውግእ ዝጅምረሉ ወጋሕታ ይጅምር ኩሉ ግዜ ሕጂ ኣብታ ቀዳመይቲ ለይቲ ሰዓት 3 ኣብ ክራይ ፍርቂ ለይቲ ኣብ መንሽም ነይሩ ትመት ናይ ለይትን ናይ ቀትሪ ኣውገት ለይቲ ነይሩ ኣብታ ካልኣይቲ ግን ወጋሕታ ክጅመር ተሓቢርና ኣቀዲሙ ድሕሪ ቀትሪ ጀሚሩ ገሪብና ምክንያቱ ድሕሪ ቀትሪ ስለምንታይ ጀሚሩ ሃንደበት ግመን ደበናን ስለ ዝነበረ ቡልቶ ንመጥቃዕቲ ምቹእ ተባሂሉ ሃንደበት ድሕሪ ቀትሪ ጀሚሩ ኣቀዲሙ ስለዚ ኩነታት እዩ ዝውስኖ መጥቃዕቲ ክትወስድ መብዛሕትኡ ግን መጥቃዕቲ ዝጅመር ኣብ ወጋሕታ እዩ ዝጅመር እሱ ከዓ እንታይ ብፍላይ ኣብ ሓሩዝ ዘሎ ቦታት ድሕሪ ኮይኑ ነቲ ሰራዊት ደጥቃዕ ምቹእ ኩነታት ትፈጥረሉ ማለት ስለዚ ሓደ ዘለካ ካልኣይ ኩሉ ግዜ ንወስዶ መጥቃዕትታት ኩሉ ግዜ ከም ተመክሮ ማለት እዩ ምስቲ ክሊማ ዝኸይድና ንኽእል ሕጂ ድሕሪ ወሲድና ናይ ሰምሃር ማዕሰይ ጀሚርና ጥቅምቲ ናይ መንሽም ጀሚርና ናይ ፅርግያ ምቁራፅ ባፀ ማዕሰይ ወቂና ሕዳር ታሕሳስ መሊስና ናይ ካብ ጋሕቴላይ ንሰይዲሲ ኣብቲ ክሊማ ዝሑል ዝኾነሉ ኢና ከቢድ መጥቃዕቲ ዝመፅናዕቲ እዚ እውን ልካ ከመይ ነይሩ ማዕሰይ ወሲድና የካቲት በዛብህ ሽዑር ተሃሪሙ ተማሪኹ በዛብህ ማዕሰይ ተሃሪሙ እቲ ከቢድ መጥቃዕትታት ክፍፅም ከሎ ኣብ ግራትን ኣብ ሽመር ዓድግን እዩ ነይሩ ሕጂ እቲ ቀፃሊ ደብዳብ ናይ ነፈርቲ ስለ ዝነበረው ፀረ መጥቃዕቲ እዚ ፀረ ኣየር እውን ቃወም ስለ ዝነበረ ምስቲ ፅዑቕ ደብዳባት ናይ ኣየር ዝካየድ ነበረ እሱ ተወቂዑ ኣወሪዱ ሕጂ ምስ ወረደ መስፈርቲ ናይ ኢድነራቶ ኣነ እውን ጀሶ ምስተገብረሉ ርኤ ተባሂለ ርኤ ነይረ ረኺበ ነይረ ሕጂ ዋላ ገለ ሕቶታት እውን ሓቲተ ነይረ ከም ወታደር ኣብነት እንታይ ለየስ ምስ ከድኩሲ ሓንቲ ኖበል ፀኒሓት ንብኡ ክዕሎ ከለኹ ዳሕራይ ናይ ኖበል እዝስ ኖበል ተንብብ ኣለኹ መፅሓፍቲ ቡኻ ደሉ ካበይ ባረኺብካ ኢልስ ከንብብሲ ሂቦምኒ እንዳሰብዓን ክልተን ማለት እዩ ፀኒሕኒ ሂቦምኒ ከንብብ እዩ እሞ ካልእ እንታይ ተንብብ ኢለ ናይ ፖለቲካ ናይ ገለ ከም ወታደርሲ ናይ ፖለቲካ ተገዲሱ ንብል ፖለቲካ ይፈትን ኢሉኒ ፖለቲካ ይፈትን እዩ ወታደር እንዲኻ ወታደርን እንታይ ሽሙስ ብዘይ ፖለቲካ ኣነ ፖለቲካ ይፈልን እሞ ወታደር ኮንካሲ ትድብድብ ኢኻ ድብዳብ ከም ድብዳብ ዘካየድካዮ ሕጂ ሲቪል ትድብድብ ዓዲ ትድብ እንታይ ስማዕካ ሞ ድብድብ ኸማ ኣነ ደብዲበ ይፈልጥኒ ኣነ ህዝቢ ደብዲበ ይፈልጥኒ ኣብ ጓደን ትድብድብ ከም ዝነበርካስ ብኸምኡ ከም ተሰለምካ ክማንሲ ሰሚዐ ገለ ስወ ምስ ሶማል ክንዋጋእ ክልና ጓደን ሓያልስታ ይስልም ተሰሊመ ኣብዚ ኣብ ኤርትራ ግን ኣነ ሲቪል ዓዲ ደብዲበ ይፈልጥኒ ካልእ ሰራዊት ኣከበ ገለ ክድብድብ ከለኻ እንታይ ስማዕካ ሱዳ ተልእኾ እዩ ንቆም እንደ ሰልጢነ ኢሉኒ እዋ እታ መፅሓፍን ገለን ካብ ዝገርካ ንድሕሪት ቆረብ ምልስ ከብለካ እታ ኦሮማይ እዚ መፅሓፍቲ ከምብ ፀኒሑካ
ሳና ባሓልዋ ሰውራ ከለውን መጽሓፍቲ የንብብ ነይሩ ካብ ዓራ ገለ ይመጽኦ ነይሩ መጽሓፍቲ የንብብ ነይሩ መጽሓፍቲ ዘንብቦ ነበረ ዝኽብሎ ይክእልኒ ኣይዝክሮን ግን መጽሓፍቲ የንብብ ነይሩ ንስኻ ኦሮማይ እዚ ኦሮማይ ከምሰንበብካያ እዚ ኦሮማይ ጋዜጠኛ እዩ ጸሓፋይ ናቱ ገምጋምን መጽናዕትን ገይሩ ካብ ዝሃቦ ገምጋም ተሰማምዓሉ ነይሩ ዶ ኣብ ከም ሓደ ጸሓፋይ ነትን ክልቲኡ ሓይልታት ክሳይ ክገብር ከሎ ተሰማምዓሉ ነገራት ነይሩ ዶ ሕጂ ብዙሕ ነገራት ዝእመን ነገር ይጽሒፉ ናይ ግንባር ይዛረብ ደለኹ ናይ ከተማታት ዘካየዶ ፕሮፓጋንዳ ኹን ካልእ ጸሓፎ ዝእመን ዘይእመን ኣሎ ኣነ ግን ኣብ ናይ ግንባራት ትግንባር ስለ ዝነበርኩ ፍላይ ግንባር መዕፋ ስለ ዝነበርኩ ሽዑ ኩሉ እቲ ዝንቀሳቐሰሉ ነበረ ቦታታት ጽቡቕ ገይሩ ገሊጽዎ ካብ ኣፍዓበት ተበጊሱ ከባቢ ናረው ጽቡቕ ገይሩ ገሊጽዎ ስጋብ ትክሰ ዝወፅእ ስጋብ 17.2 ዝወፅእ ጽቡቕ ገይሩ ገሊጽዎ እታ 17.2 ትብል ኣብ ከባቢ ሳልፈር እዩ ሳልፈር ወፂኻ እታ ቦታ ኣብኣ ኮይኑ ምስ ቀይምቡጥ ዝበሃል ንኽስዋእሲ ናቕፋ ክኣቱ መስዋእቲ ከፊሉ ክኣቱ እዩ እቲ ቀይምቡጥ ሕጂ ከምኡ ከም ዝነበረ ርዱእ እዩ ታሪኹ ሕጂ ሓቀኛ ታሪኹ ድዩ ወይስ ካልእ ኣይፈልጥን ኮረኔል እዩ ሕጂ እዚ ከም ዝመፀ ግን ኣብኡ ካብኡ ከም ተደምሰሰ ናቕፋ ነይረኣና ሽዑ ብርቱዕ ተኽሲ ስለ ዝነበረ እውን ናቕፋ ዝኣቱ ዘሎ ኮይኑ ተሰሚዕና ስጋብቲ ኦፐሬተር ናይ ምሳና ነበረ ደይብካ ኩነታት ትፍለጥ ኢልናዮ ሕጂ እቲ ኣጋላልፁ ነዚ ጽቡቕ ገይሩ ገሊጽዎ እቲ መጥቃዕቲ እውን ጽቡቕ ገይሩ ገሊጽዎ ትናህና ሕጂ ትናህና ኦፐሬተር እውን ደይቡ ኩነታት ሕተት ምክንያቱ ዝተኽስስ ነስመራ ናቕፋ ዝኣቱ ዘሎ እዩ ዝመስል መሰልናዮ ተራኺቡ ኣብዚ ጥቃና ዘሎ በዓል ዓሊ ሰይድ ኣለዎ በዓል ዓሊ ብሂም ከዓ ኣብታ ኪና ደላ ኣፖሎ እታ ንምብራቕ ዘላ ንዋሕታ ባኔራ እታ ምዕራባ ደለኻ ተኻላይቲ ኣብዚኣ በዓል ዓሊ ሰይድ ኣሎ ኣብቲኣ ከዓ በዓል መንሽዋ ኣብኡ ተልዮምሲ ኩነታት ዳሕና ኣለልና ሕጂ ነዚኣ ጽቡቕ ገይሩ ዝገልጻ እቲ ቀይምቡጥ ኣብኣ ተደምሲሱ እዩ ዝብል ኣብኣ ተደምሲሱ እሱ ኸ ቅድሚ ምድምሳሱ ኮሎኔል እቲ ታሪኹ ዝብሎ ኢሉ ዝገልጾ እሱ ውረድ ታሪክ ክትነግር ኢሉ ራብዓይ ርእሱ ዲ ሓምሻ ጉር ንናሮ ወሪዱ ኣብ ናሮ ምስ ወረዲ ተደምሲሱ ሕጂ እዚ እቲ ኣብ ገሊኡ ስታይ ገይሩ ሓሶት ግን ብዙሕ ኣሎ ሕጂ ሓሶት ካብኡ እንታይ እዩ ድብል ሓደ ተጋዳላይሲ ክልተ እግሩ ቁሩፅ ኣብ ኣገዳሲት ቦታ ኮይኑ ማሽንጋን ሒዙ ምሕላፍ ከልዩ ኣብ ኣገዳሲት ቦታ ክልተ እግሩ ቁሩፅ እዚ ሕጂ መማቕርቲ ኢሉ ዘእተዎ እዩ ማቐርቲ ኢሉ ዘእተዎ ካል እዛንቱ ብዙሕ መማቕ ከምኡ ጌርካ ምስ ኣንበብካዮ ብዛዕባ መፅሓፍ ስለ ዝተበገሰ ንረቡኻ ክንጠቕሶ ስለ ዘለና እንድዩ እታ ጓል ኣንስተይቲ ኤርትራዊት ኮይና ዝስማዓካ ብኩሉ ነገር ንስኻ ኤርትራውያን ደቂ ኣንስትዮ ትፈልጠኒ ካልኦት ኤርትራውያን ደቂ ኣንስትዮ ዓለም ሙሉእ ትፈልጠኒ ኣነ ናይዚ እንታይ መስለካ ሕፅር ኣቢልካ ክልተ ነገራት እዩ ሓደ እቲ ኣጓል ከምኣ ዝኣመሰለት ኤርትራዊት ኣብ ዩኒቨርሲቲ ነይራ በቲ መግለፂ ካልኦት ዝገልፅዎ ማለት እዩ እሱ ምስኣ ፍቅሪ ይሕዞ ግን እንታይ እዩ ዝትንተን ፊያነታ ኤርትራ እያ እሱ ከዓ ኢትዮጵያዊ እዩ ሕጂ ኢትዮጵያ ምስ ፍቅሪ ምስ ኤርትራ ፍቅሪ ሕዥዋ ዝትንተን ማለት እዩ ትክትንትንዎ ከሎ እቲ ልበወለድ ብስውያ ብዝኾነ ክና ኣብ ኣርእስና ክንምለስ ኣብ በዛብህ ዝተማረኸሉ ኢና በፂሕና ነርና ኣብ ከባቢ ግራት ሸመር ኣድግ ምስቲ ፀጋማይ ክንፊ ናይ ግንባር ናቕፋ
استغاية متقعت نيرو ما جميع ما استوديو مجمرة ቀዳማይ ነገር እቲ ዕለት እኳ ክዝክሮ ይክእልኒ ግን እሱ ክጅመር ምድላዋት ከሎ ኣብ ናቕፋ ከዓ መጥቃዕቲ መደባት ነይሩ ግን ሽመር ዓድግ ግራትን ስለ ዘይተዓወድና ስለ ደይደፋና እቲ ናይ ናቕፋ እውን ተሪፉ ማለት እዩ ከይተበገሰ እዚ ሽዑ ንዓንበርበብ ተመሊሰ ማለት እዩ ንምለስ ከለና ግን ማዓት ዋጅኽ ምለስ ከለኻ ናብኡ መሰካየ ኣብ በዓል ኣድራ ኩነታት ከመይ ፀኒሕኩም ህዝቢ እቲ ቀዳማይ ነገር እቲ ወላ ብናቕፋ ከለና እውን ኣብ በዓል ኣፖሎ ኣብ በዓል ከባቢ ፃብራ ሲ ረኣይካ እዩ እዋም ክቆርፆ ከለዉ ከራግፉ ከለዉ ኣውፅእ ቆፅሊ ነጣል ንኸፍቲ ከምኡ ክንልቀኒና ኣብ እግራ ምስ ወረድና ከዓኒ ዝገደደ ፈቐድኡ ዝመታ እንስሳ ኣጣል ገለ ትርኢ እዋም ተቆሪፁ ከዓ ፈቐድኡ ትርኢ ሕጂ እዚ ካልእ ዝበልዖ እተን እንስሳ ስለ ዘይነበረን ኣቁፅልቲ እናቆረፁ ጨንፈር ምስ ኣቁፅልቱ ሳይ እናገበሩ ፍረ ዘለዎ እንድሕርልዩ እናቆረፁ ምግብዎን ከም ዝነበረ ሕጂ እንታይ ዘርእየካ ድርቂ ነይሩ 84 ከዓ ከቢድ ድርቂ ከም ዝነበረ ኩላህና ንፈልጦ ኢና ኣብ ኤርትራ ጥራይ ዘይኮነ ዋላ ኣብ ኢትዮጵያ እዚ ነይሩ ሽዑ እዚ እዋን እዚ እቲ ግንባር ስለ ዝፈረሰ ንቅድሚት ዝኸዳ ሓይልታት ወይ ሰፊሕ ነይሩ ናይ ድሕሪ መስመር ቦታታት ናብኡ ዝኸዳ ስለኣኩመን ብሕክምና ነይሩ ድዩ እቲ ድርቂ ኸ ኣብ ሳሕልን ከባቢያን ጥራይ ድዩ ወላ ኣብ ከበሳ እውን ከመይ ፀኒሕዎም ነቶም ዝለኣኩሞም ሕጂ ኣብ ደጀን ዝነበርናዮ ህዝቢ ጥሜት ነይርዎ ስጋብ ኣብ ተጋደልቲ ዘለዎ ክፍልታት ኣብኡ እናቐረቡ ምግቢ ዝሓቱ ህዝቢ ነይሮም ቅድሚ እቲ ረድኤት ምጅማሩ ህዝባዊ ግንባር ማለት እዩ ድሕሪ መስመር ግን ሓንቲ ኣሃዱ ምስ ምሉእ መጥባዕቲ ኣሃዱ ገምገም ገራ ፍዕበት ብድሕሪት ከጥቆ ተበጊሶም ነይሮም ብዝኾነት መጥቃዕቲ ፈቲኖም ንድሕሪ መስመር እዮም ቀፂሎም በቲ ዝመፅኦ ክምለሱ ይካሉ ምክንያቱ ሰማዕታት ዝበሃል ቦታ ኣፃምእ ገልመታት ስለ ዝኾነ ዝኽበሳ እዮም ቀፂሎም ሕጂ ንኽበሳ ብበዓል ዒራዒሮ ገሮም ናብ በዓል ደቀ መሓረ ደንበዛን መንገዲ ዓዲ ተከለዛን ኣስመራ ቆሪፆም ላዕሊ ዓሰባ እዮም መፅኦም ሕጂ ላዕሊ ዓሰባ ምስ በፅሑ ኩሉ ከባቢታት ህዝቢ ጠሚሩ እዮም እዚ ሕጂ ዳሕራይ ኣነ ኣብ ባሮንቲ ምስ ከድና ንዓቶም ሓቲ ምክንያቱ ኣነ ኤፋኒ እዮም ሃይለ ራሻይ ነይሩ ምስኡ ዝነበሩ ዘፋነናዮም ሓቶም ከለዉ ጥሜት ከም ዝነበረ ዘስካሕከሕ ጥሜት ከም ዝነበረ 76 77 ህዝቢ ተጋደልቲ ዘንግድ ነይሩ ደቁ ዘንግድ ነይሩ ኣብኡ ግን ካብ ተጋደልቲ ክፅበዩ ጀሚሮም እቶም ተጋደልቲ ኣይነበሮምን ምክንያቱ ብግማል ሕጀመን ዝኸዱ ንዖምን ኣይኣኸለኦምን ንዖም ከኣንግሉ ይከኣሉ ስለዚ እቲ ሕማቅ ኩነታት ነበረ ኣብ ከበሳ ብፅቡቅ ገሮም ገሊፆሞ ደርዚኸ ኣይሓገዞምን ዝህቦም ረድኤት ኣይነበረን ሰራዊት ዝምግብ ነይሩ ስለዚ ከበሳ ከምኡ ነይሩ ኣብ መንሽሙን ኣብ ደጀንን ድሕሪ መስመር እውን ኣብ ምዕራብ ተመሳሳሊ ጥሜት ነይሩ ብኡ ምክንያት እዩ ህዝባዊ ግንባር ረድኤት ሓቲቱ ረድኤት ረኺቡ ብመንገዲ ማሕበር ረድኤት ኤርትራ ገሩ ድማኒ ዘዕድሎ ነበረት ዝረኸቡ ሓገዝ ማለት እዩ ሕጂ ሰፈራታት ቆይሙ መዕደሊ ቆይሙ እቲ መሳርፉ ወሲዱ ገገዝኡ ኸይዱ ዝበልዖ መዕደሊ ገይሮምሉ እቲ ኮፍ ኢሉ ኣብ ሰፈራታት ኮይኑ ክምገብ ዘለዎ ድማኒ ሰፈራታት ኣብ ዛራ ቆይሙ ኣብ ሃዋሻይት ቆይሙ ኣብ ፎርቶ ሳዋ ሰለስተ ኣነ ዝፈልጦ ጥራይ ካልእ ነይሩ ክኸውን ይኽእል እዩ ኣብ በዓል ሕሽክብ ካልእ ዕደሊ ነይሩ ዕደሊ ጥራይ ነይሩ እሱ ኣብ በዓል ዛራ ግን ፀላኢ ኣብ ጥቃ ካብ ፀላኢ መፂኦም ቀሪቦም ካብ ከባቢ ክረን መፂኦም ኣብ ከባቢ ዛራ እዮም ሰፈራ ቆይሞምሉ ናይ ግርደት ኣብ ሓዋሻይት እዮም ቆይሞምሉ እቲ ከባቢ ፀላኢ ሳይ ትንቀሳቀሰሉ ናይ ባረንቱ ኣብ ፎርቶ ሳዋ እዩ ሕጂ እዚ ሰለስተ መምስቲ ከተማታት ዓበይቲ ከተማታትን ከባቢ እንተኣሳሰረ
سفرات تعلمي يزر خيد نير مالته هو جنابه متسكان دي أب قص السبعة أب كستايكا أب مصحفكا بس حد ود باشاي تراخبكم ود باشاي زبارنا يندس سن حدن زسنبد زينا صنيحكم بتصحف أقول له اسكن دغنا أذكره وحجي انت ايتي كاب عنبربب نعرارب كيدب عرارب ما تبقس تباهيلن منشم كيدا مالتيو نسوا حجتي سايت محلناتي نقرب متقعتنا يسوا ابتي كنتاتنا يبعلو ود باشاي نبر كندهر اخنا اتوغينا جن حمام شرخ معرب سفين نيرو ملو معرب بدوف جميرو تግራይ ወይ ኢትዮጵያ ኤርትራ ዶብ ጀሚሩ ንኩሉ ትናይ ምዕራብ ደርጋ ኩሉ ተዘርጊሑ ሕጂ ኣብ ህዝቢ መብዛሕትኡ ነይሩ ነቲ ህዝቢ ምሕካም ተባሂሉ ንሰራዊት ምክልኻል ተባሂሉ ክልተ ኣህዱታት ተዋፊረን ነይረን ክልተ ኣህዱታት ምስ ሙሉእ ዕጥቀን መመኪኖም ሒዞም ክልቲአን ጋንታታት ዞባ ተማቒለን እናተንቀሳቐሳ ኣለዋ ንሕና ከዓኒ ንሰራዊት ክንውድብ ኣብ ሰዋ ምስ መፃና ሓንድ በት ወዲ ባሻይ መፅዩ ካብ ከሪ መፅዩ ኣብ ሰራዊትና ሲ ሽሮኽ ለምን ኮ ጀሚሩ 28 በሓሳብ በፂሑ ኣብ ኣከለና ከዓኒ 4 በፂሑ ከባቢ 4 በፂሑ ብልዎ 39 እንዲ 4 በፂሑ ብልዎ ካብ ንኮ ስጋብ ከባቢ ፍርቂ መዓልቲ 4 በፂሑ ሕጂ ሰንቢድና እዚ ሕጂ ንበገስ ኢልና ኣይትብገሱን ኢኹም ምክንያቱ ከይት ዝኾነት መኪና ሰብ ከይንቀሳቐስ ሓዊ ከይተኣግዱ ተባሂሉ ምክንያቱ ቅድሚ መዓልቲ ከቢድ ደብዳብ ናይ ኣየር ውዒሉ እዩ ስለዚ ዝኾነ ሰብ ከይንቀሳቐስ ተባሂሉ ምንታይ ንግበር ከብዚ ልኸሉ ንሕና ስኩን ንብል ኣይንኽእልና ኩሉ ኢንፉዥንና ደሎ መድሃኒትና ደሎ ገለ ፅዒና ንበገስ ኢልና ክንብገስ ከለና ሕጂ ኩሉ ሰብ ድምፂ መኪና መሰናስ ከብዚ ኣሸግን ንውጠላ ዘሎና ይመስልዎ ታራጅ ሰውልና በሪርና ኸድና ከሩ ከ 25 ኪሎ ሜትር ይኸውን ካብቲ ዝነበርናዮ ከሩ ኸድና 51 በፂሖም ፀኒሖምና ኣብኡ ከሎ 3 ብስትሬቸር መፅኦም ኩሉቲ ፅላል መሊኦሞ ብሓደ መዓልቲ 50 ገለ እንድበፅሐሲ ካብ ንኮስ ጋብ ሰዓት 4 ሰዓት 5 ኢና ሰዓት 4 ገፅና ኢና ኣቲና ቅፅል ከዓ ነይሩ ስለዚ ንዕኡ ኣቲና ኩሉ ዝግበር ገርና ኣሎ ነቶም ሕማት ፅቡቅ ገሮም እዮም ከዓልዎም ፀኒሖምና ትጋባክሲ ፅቡቅ ፀኒሕና ግን ዓቕሚ ቁሩብ ስለ ዝጎድሎም ንሕና ተወሳኺ መምርሒ ሂብና ንኩሉ ሰራዊት ከዓኒ መከላኸሊ ሂብና ብሙሉእ እቲ ብርየድ መከላኸሊ ሂብና ካብኣ ዋላ ሓንቲ ይወስኸን ሽዑቕ ብሙሉኦም ቶም ኣዘዝቲ ገለመታት ቀሲኖም ኣብ ምድላዋቶም ቀፂሎም ካብ ከይሩ እዮም ክውገሱ ትመደቦም ነይሩ ማለት እዩ ስለዚ ከምዚ ገርና ተቋፃፂርናዮ ማለት እዩ እቲ ናይ ኣብ ሰራዊት ነበረ ሕጂ ኣብ ህዝቢ ግን እዘን ክልተ ጋንታታት እናዘራን ሙሉእ ተቋፃፂርኖ ማለት እዩ መርጊ ኣብ ባሮንቱ ብርቱዕ ከም ዝነበረ ሰሚዕና ስጋብ እቲ ከባቢ እቲ ህዝቢ ብዙሕ ከም ዝኸሰረ ሞት ከም ዝነበረ ዋላ ባሮንቱ ግን ማእኸል ከተማ ካብ ኣቅርበት ብሄሊኮፕተር ኣዝዮም ሓኪም እዮም ክቋፃፀርዎ ፈቲና እሱ ናብ ኣመይ ተዳሕረ ሕጂ ምስ ሰራዊት ክትዋጋእ መጥቃዕቲ ክትገብር እንዳሓሰብካ ከምኡ ዝኣምሰለ ሓደጋ ከጋጥም ከሎ ከቢድ እዩ ሽዑ ግን ኩናት እዩ ድሕሰብ ካብ ኩናት ይዓቢ እዚኣተንሲ ኣንቅፂ ሸሮኽ ኣብ ግዜ ወታደራዊ ኩነታት እንዳርገ ባዮሎጂካል ዌርፌር ኢና ንብሎ ባዮሎጂካል ዌርፌር እዩ ልክዕ ሽዑ ፅንፅንታ ደልየሩ ካብ ባሮንቱ ጉዕዞ ንባሮንቱ ፅንፅንታ ነይሩካ ዶ ሽዑ ፅንፅንታ ወይ ጉህድ ነገር ሕጂ ክብገ ንዓይሲ ሃንደበት ካብ ዓንበርበብሲ ተበገስ ለሙለይቲ ኣቲኻ ትሓድር ኢሎምኒ ኣትየ እሞ ፅባሕ ንኮ ብዛዕባ መደብ ክንዛረብ ፅባሕ ንኮ እበሃል ንፅባሓይቲ ሽዑ ክልተ ነገር ይሕበር ሓደ ባሮንቱ ኸይድካ
بسوا خيدك ሕክምና ክትውድበ ኢኻ ትግበር መጥቃዕቲ ኣብ ርእሲ ከተማ ባሮንቶ ክንገብር ክካየድ እዩ ካልእ ሸሩኽ ኣሎ ሸሩኽ ክልተ ኣሓዱታት ተበጊሰን ኣለዋ እንቃሳቐሳ ኣለዋ ንምቁፃሩ ግን ኣብ ሳዋ ንኣዘዝቲ ረኺብካ መደባት ኣውፂኻ ንባሮቱ ባዕልኻ ተኣቱ ዝብል መምርሒ እየ ተዋሂብዎ ካብ ላዕለዋይ ካብ ፖለቲካ ብፅሕፈት ይነርት መምርሒ ትኽልካ ስኻ ምስቲ ሰራዊት ትኽሉ ባሮንቱ ዝኣቱ ዝዓበየ ግጥም ኣብ ውሽጢ ባሮንቱ ስለ ዝኾነ ኣብ ሳዋ ወዲብካ ነተን ኩለን ኣሓዱታት ባዕልኻ ተኣቱ ሕጂ ነዚኣ ሕጂ ንሳዋ ተበጊሰ ሳዋ ምስ ኣተኹ ተራኺበ ወዲበዮ ሓደ ምስ 61 እንዳኣቱ ሓደ መጥባሕቲ ኣሓዱ ሃይለ ራሻ ነይሩ ምስ ካብ ሃይኮታ ንዓዲ ቀሺ ካብ ዓዲ ቀሺ ንባሮንቱ ዝኣቱ መካናይዝን እግረኛን ነይሩ ዶክተር ወረደ ናይ 85 ሓደ ርእሱ መጥባሕቲ ኣሓዱ ነይርዎ ኣነ ተደራቢ ማለት እዩ ቀልዲ ከዓ ናተይቲ ኣሓዱ መጥባሕቲ ካልእ ናይ 101 ምስ ዓልዎ ናይ 101 ከዓኒ ብተኾምብያ ገሮም ንባሮንቱ ዝኣቱ ስለዚ እዚ ኩሉ ውዳባት ኣበይ ወዲና ኣብ ሳዋ ናበይ ገጾም ምዃኖም ግን ክንገሩ ስለ ዘይነበሮም ነተን መጥባሕትታት ናብ ዝተትኸዱ ተባሂሎም ተፋልዮም ማለት እዩ ብከምዚ ወዲብና ኣነ ካብ ፎርት ከባቢ ፎርቶ ሳዋ ካብኡ ኢና 85 ጓዘና ጓዕዚያኹም ከመይ ነይሩ መጓዕዝያና ኣግማልን ኣድጉን እየን ነይረን ኣግማልን ኣድጉን ስንቅና ነፍሲ ወከፍ ጋንታ ወይ መስርዕ ናታ ስንቂ ናይ 3 መዓልቲ ብጉል ኣብ ዝባና ማይ ከምኡ ናይ ትጉዕዞ ከመይ ኣብ ዝባና ክትብከላ መሰራዊት መቂልካ በብ ሕጂ ትሰራዊት ነናቱ በብሓይሉ በብጋንቱ ሕክምና ከዓኒ ናህና ናይ እንዳ 85 31 ኣግማል ናህና ናይ ማእከላይ ሕክምና ማለት እዩ ምሳይ ዝነበሩ ድልዱላት ኮኑሎም ተባሂሉ መምርሒ ተዋሂቡ 3 መዓልቲ ተፀሚሞም ክጓዓዙ ዝኽእሉ ተሰኪሞም ኮን ካልኦም ተባሂሉ ምሩፃት እዮም ስለዚ ብስ ጓዕዛኹም ነይሩ ተንቀፍላይ ኩለን 31 15 ናይ 85 16 ናህና እዚአን ኩለን ናይ ሕክምና ንብረት ፀዓና ናይ መጥባሕቲ ኣሓዱ መክተሓኻኸሚ መጣባብሒ ዝኩሉ ተሰኪመን ተበጊስና ማለት እዩ በጎሎ ሃይኮታ ተኾምብያ ካብ ዝነበራ ስኻ ዘለኻዮም 4 ኢኹም ናብኢኹም ባሮንቱ ገጽኩም ኢኹም ትኸዱ ዘለኹም ሕጂ ትጉዕዞ ክሪኦ ደልየ ዘለኹ ናብዚ ከትኸለኹም ድሮሲ ክፍለ ሰራዊታትና ናይ ገዛ ርሰብ ሕክምና የነበረን እንዲሁ ነይሩወን ሕጂ እንዳ 61 ሙሉእ ኣይነበረን ምክንያቱ እቲ ሓደ ብሪጌድ ነይሩ ምስተን ክልተ ብሪጌድ ተቐንዲ ተሪፉ ነይሩ ብድሕሪት ማለት እዩ ዳሕራይ ስዒቡ መጥቃዕቲ መጀመርና እንዳ 101 ናቶም ነይሩዎም ተወሳኺ ይብናዮም መካናይዝድ ኣሓዱን እግረኛ ዓዲ ቀሺ ዝኣቱ ግን ስለ ዘይነበሮ ሓደ ድልዱል ኣሓዱ ሂብናዮም ሕጂ እዚ ሓዱታት ካበይ መፅኡ እዚ ዊን ክምለስ ኣለዎ ካብ ጀርበት ናይ ድሕሪ መስመር ነበረ ናህና ማለት እዩ በዓል ዶክተር ወረደን ካልኦትን ዝነበርዎ ማለት እዩ ካብ ዓንበርበብ ካብ ዓራርብ ድልዱል ኣሓዱ ሰዋ ከም ዝመፅእ ተገይሩ ዶክተር ካብ ከባቢ ፎርቶ ሳዋ እዚ ቃፍላይ 16 ናትኩም 15 ናይቲኦም 31 እንደገና ምስ እዱግ ተበጊሱ ነዝኩልኩል ስለዚ ብመንፅር እቲ ኣካይዳኹም ልክዕዶ ከምቲ ኣብ መደብ ዝወፀ ከይድልኩም ወይስ እንታይ መሰናኽል ነይርዎ ሕጂ ተቀዳማይ መዓልቲ ፅቡቅ ከይድና ተቀዳማይቲ ኩሉ ግዜ ክንጅምር ከለና ሰዓት 4 ከባቢ ኢና ንጅምር ሙሉእ ለይቲ ከዓ ንኸይድ ኣብታ መደብ ምስ በፃሕና ንዕርፍ መራሕቲ ስላዮም ነይሮም ተፀናዩ ስለዚ
ቀዳማይ ለይቲ ብታ ጽቡቕ ትጓዝ ሓዲርና ኣብታ ክንሓድራ ዝግባአና ወይ ክንውዕላ ኣወፂሕና ካልኣይ መዓልቲ ጀሚርና ኣብ ካልኣይ መዓልቲ ፀሓይ ዕራርቦ ብርቱዕ ካምሲን መፅዩ ምንቅስቃስ ከሊልና ድሕሪት ካምሲን ከዓኒ ብርቱዕ ማይ ወቂዑ ብርቱዕ ዝናብ ኣብ ርሑቕ ዝወቀን ኣባና ዝወቀን ሕጂ ኣቂልና ብትሕቲ ተዓበይቲ እዋም ሕሊፍናዮ ግን ጉዕዞ ምስ ጀመርና ብርቱዕ ውሕጅ መፅዩ እቲ ውሕጅ ከዓ እናተዓፃፀፈ እዩ ዝኸይድ የማን ፀጋም ዓበይቲ ጎቦታት እዩ ካብኡ ወፃኢ ካብቲ ሩባ ወፃኢ ክንከይድ ኣይንኽእልና ሓንቲ ሩባ ንሰግር ውሕጅ ሓንቲ ሩባ ንሰግር በቃ እናተጠዋየ ስለ ዝኸይድ ንሕና ከዓ ሩባ ሰጊርና ደንደስ ንኸይድ ሩባ ሰጊርና ደንደስ ከምኡ ይቐፃል ነይሩ ኣብታ ናይ መወዳእታ ምስ በፅሕና ብርቱዕ ውሕጅ ምስ እንጨቱ ምስ ኣቁፅልቱ ምስ ጨንፈር ምስ ኩሉ ኣጉናድ መፅእ ኣብ መንጎ ምስ እናሰገርና ከለና ሕጂ ገሊኡ ሰጊሩ እዩ ገሊኡ ዘይሰገረ እዩ ስእሊ ክትበኒ ምስታ ውሕጅ ክኸይድ ደልየ ኣለኹ ኣነ ምሳኻ ተዓዘብትኻ ከዓ ከምኡ ክኸዱ እተን እቲ ጎቦታት ናይ ባርንቱ ብየማኑ ፀገሙ ጎቦታት እዩ ባርንቱ በፃሕና ንባርንቱ እዮም ክትከዱ እቲ ጉዕዞ ንባርንቱ እዩ ዝኸይድ ዘሎ هو ግን ባርንቱ ከይድ ንብፅሓኩም ቅድም ካምሲን መፅዩ ለድሕሪ ካምሲን ብርቱዕ ማይ ስለ ዝሃረመ ውሕጅ ከዓ ጀሚሩ ሕጂ እዚ እንዳተጠዋወየ ዝኸይድ ዘሎ ውሕጅ እናሰገርና ንከይድ እንዳሰጋገር ጠዊ ናብዚ ድዩ ዝምለስ ዘሎስ ወይ እንዳተጠዋወየ ሓደ እዩ ዝኸይድ ዘሎ ከይድ ኣሎ ላዕሊ መፅእ ንሕና እናወሰኸ እዩ ዝኸይድ ዘሎ እንዳወሰኸ እዩ ዝኸይድ ዘሎ ንስኻትኩም ትመዓዳደው ዲኹም ዘለኹም ምስቲ ውሕጅ ወይስ ንዑ ሓንቲ ውሕጅ ኢኹም ሰንጢቕኩም ክትከዱ ሓንቲ ንሰግር እናተጠወበ ትረኽበና በቃ እናቆረፅና እናተጠዋየ ስለ ዝኸይስን ንሕና ከዓ እናሰገርና ንከይድ ኣለና ኣግማልኩም ኣግማል ንበይነን እኮ መራሕቲ ኣለዎን ብእግሪ ንኸይድ ንበይንና ኢና ኣግማል ንእድጉን ዝሓዙ ከዓ እናቶም መስርዕ ኣለዉ ተጋደልትን ገባርን ኮይኖም እዮም ዝኸዱ ተጋደልቲ ጥራይ ኣይኮኑ ስለዚ ብከምዚ ኢና ንኸይድና ውሕጅ ክትሰግርዎ ከለኹም ሓደ ውሕጅ ክንሰግር ከለና ብርቱዕ መፅዩ በቃ ሳይ ገብረና ሕጂ ተተሓዙ በሃል ተሓዝ ቆማእ ስረ ዝለበሰ ደሓንዩ ነዊሕ ስረ ዝለበሰ ገሊኦም ኣውፅሞ ክሳዶም ገሮም ጥራይ ገሮም ኸዱ ሽዳ ገሊኡ ኣብ ጭቃ ተርፍ ገሊኡ ኣብቲ ውሕጅ ተርፍ ከምኡ እናበልና ኢና ንጓዓዝ ነርና ሕጂ ኣብ ሓደ መድረክ ምስ በፃሕና ብርቱዕ ውሕጅ መፅዩ ዳርጋ ፋሕፋሕ ኣቢልና ተተሓዙ ጥራይ ይበሃል ተተሓዝ ግን ገሊኦም ወሰደና ገለመታት ድምፂ ዝሰምዕ ኣብ መንጉ ብሰገርኩም ኣብ ምስጋር ዘለኹም ስገሩ ኣብ ፍርቂ ደይበፃሕኩም ከዓ ንድሕሪት ተመለሱ ተባሂሉ ጠጠው ኢልና ሸው ስጋብ ዝጎድል ሓደ ሰዓትን ፈረቓን 2 ሰዓት ድኸውን ጠጠው ኢልና ኮፍ ከይትብል ኮፍ መበሊ የለን ኩሉ ጭቃ እዩ እኒ ዝበሃል የብሉንቲ ከባቢ ካብኡ ክትወፅእ ተደይ ኮይኑ ካብኡ ክንወፅእ ካብልና ንመስርዕ ክንሕሉ ኣለና ላምፓድና ኣይተብርህን ኢኻ ዝኾነ መብራህቲ ኣይተብርህን ኢኻ ክንብገስ ከለና ተነጊርና እዩ ስለዚ ብዘለኻዮ ጠጠው ትብል እግርኻ ሓፍ ተብሎ ትሽዳው ይተርፍ ደሊኻ ተውፅኦት ወይ ትስእኑ ሬድዮ ርከብ ሕጂ ድሕሪኡ ደሓን ምስኮነ ወርሖ ወፅያ ገልሞታት ጉዕዘና ቀፂልና መጎራቢ ናይ ሬድዮ ርክብ ከመይ ነይሩ ሾ ሬድዮ ርክብ ነይርኩም ዶ ኣቐድም ኣቢሉ ዝሓለፈ ነቲ ኩናት ዝመርሕ እንዳስላያ እንዲኦም ንመርሑ ንሶም ብከመይ ትራኸቡ ርክብ ነይርኩም ዲ ሬድዮ ንሶም እንዲኦም ንመርሑና እሶም መርሑና ኣለዉ እኮ ምሳና እዮም ዝጓዓዙ ዘለዉ እንዳ ሃንደሳ እንዳስለያ ሕክምና ምልክት እዚኦም ብሓንሳብ ኢና ንጓዓዝ ነርና ምስቲ ሰራዊት ስለዚ እሶም ብዝመርሑና ኢና ንኸይድ ነርና እቲ ሰራዊት እሶም ብዝመርሑና መንገዲ እሶም ተኸትልና ንኸይድ መጎራዊ ባእቲና ብሽዑ ወርሒ ወፂኡ ቁሩብ ብርሃን ኮይኑ መጎራዊ ባእቲና ኣብኡ ሓዲርና ማለት እዩ እቲ እውን ማይ ፍፁዕ ማይ ከም ዝሃረመ እዩ ዝፍለጥ ኣብ ካልእ ቦታ ኣብቲ ዘለኹም ዘይኮነስ ኣብ ካልእ ቦታ ዝሃረመ ንሱ ከ እንታይ ፀገማት ፈጢሩ ስኮኒ ትውሕጅ ኣብ ካልእ ቦታ ዝመፅእ ዝወቐሲ እምበርቲ ከባቢና ዝወቐኮ ውሱን እዩ ዕቂልና ኣሕሊፍና ኢና ግን ካብ ርሑቕ ዝወቐ ብርቱዕ ውሕጅ እሱ እዩ ምስጋር ዝኸልኣና ነይሩ ኣብ ፀገማት ዘእተወና እሱ እዩ ወሲድልና ናይ ወሰደልና ከማና ይንትፈልጥና ምክንያቱ ድምፅታት ነይሩ ብላዕሊ ኮይኖም እውን ተተሓዙ ኣጀኹም ገለመለታት ገለ ዝብሉ እውን ነይሮም ክእለት ዘለዉ ናይ ምስጋር ሩባ ገለመታት ግዲ ኮይኖም ብላዕሊ ኮይኖም ተተሓዙ ጀኹም
بيلم زتواضع نيرم كم زي سجر يلن سجيركم سجرنا أبي بتحكم شو مقراي قلنا شو أكيد تعمل قريب حجي مقراي أبزو علنا له كدواي نجر ما أتركوا كويس اللي زلوا صندوقتي بوتا أجمالنا ندوقنا قلمتت درجة وفحيلة ولا سجماين ورون رفض مثلا شو أخوا روا سجيركم أبزخ الوقت زي أخيرا نقبرينا توعيل ملختي مس أو نكب مالتيو زي ما جي حلفت ترايب مالت ناي سلايا ناي بطلتات دا سبعة نيرو مسانا ناي سماني حمش ترايا يكون ناي سبعة حد بريد نيرو مالتيو هجي تم لعلو تحلفت أخيرا نقبر كنيتاتنا مودعتا ليتي مخانا كخيطات نقبر كم زلنا وقعتا متقعت خنجمر كم زلنا زخلو حبريتا توعيو متنقات خا من قدي شجرة مولع يلن زخون مبرات مولع يلن دمس نقوار يلن سلاحي الكتراي من قصاص يزبلت مبرحي جيزيتات ودينا ساعة 4 خا نوقسنا ساعة 4 نموداتا نوقس له قعدتنا توتا تحبيلنا مالتي بوبتنا نخيت ساعة 4 نركب ساعة 4 بساكب كل السراويت سينس سمكال سينس سو كوميشنر ناين دا 85 نيرو مجلس خب اب حد نو يحبيلا ديب دي وش كل تمتقاتا نكتو هذا دغمو مالتي جي قدماي اب غزو زخانه دمصيخ قبر بلنان ጭርማሕ ሩሕ ከባቢና ዝስምዖ መብራህቲ ዝኾነ ላምፓዲና ኹን ሽጋራ ምውላዕ የለን ጉዕዞና ትኽልና ሰዓት 6 ባሮንቱ ናቲና ባሮንቱ ሰዓት 6 መጥቃዕቲ ክንጅምር ኢና ባሮንቱ ሰዓተና ዝኾነ ንብረት ዝኾነ ተጋዳላይ ከየልዕል ናይ ፀላእኹም ናይ ግበርኹም ዜን መምርሒ ወሃብ ከም ኣይሉ ምስ ወደየ مو ودي الله قال مثلا يجي كلهم وجه تزارب وجه يجي تحتي خوينو تحتي تقيلا خوين تسجي سوين دلو ابا اركو كوينرو تحتي بستقيلا او تسجي نيرو وجه تزارب مولو يجي كله تبعيلي يعني زو سخل نغير بلو نسيو بلو نو تزارب يجي سوم كابت وجهس قال انت صبيهم أنا هم تردعه أبكالوين سمع سلز نوركو صبعنا وين أبقى مراسل نفلت قلت تسبيهم كوجه عندما تعوزوا خانة مستخونة تزخيد تسبيهم حجي أبتويلا كورن دالي منشون أنا وخل خيلو قرب دي ويلو مو بحالكوا خلو تباهيلي زو سخلو نقر بالليني كن حانت نقر كتفلتو ذلكم ويكفلت دلنا سألا إسع أوشت 6 ساعات تديك سخاتكم قسقسكم على لكم ساعة 4 تخسبوا لكم يلكم أفشديش ساعات هو تزي غيرنا يخا نشوف لغلنا إيلو هو حجي بزن 6 ساعات حاسبك انت ينير حجي كم بقس كلنا خمت تتصبنا يكون وعنج برتو بارون تزمسه كبارون تزقص الرباي مالتي اسي قرطنا كسغر لكم ناي جدن تساعات مثلا ساعة 6 بتصح تباهيلو نحن 30 حد أجمال هنا أجمال كسبري كلانين نحن ممكن كسبري نخلنا تخلي سراوي تجي ربا دندس ناقورة أفحز وللو تروبا بهم الناس سجروا خيدم قلنا خابب تجادلتو حج وسدوم نيرو زوين أبتنا يبارون تمن الوقت سمعهم بتهم قصي ودير راي جليس وي ودير راي مالته ناك بدورت هجي نحن دحري تعرفنا سراوت بساعته درجة أو وسحو تبقسوا تباهلنا تبقسنا تروى مستساقرنا مالتيو هليكوبتر شو جميل أير دبدب شو جميل منو بارونتون كبابيون بكا زنباي أير توقع درو جميلي نحنا قن سؤالنا نقعدنا يما قبار يوم زحزوه نينو توم قبار دقر مكا نقع يقولوا نحنا راديا ناترخبنا ينا نخدنا بس وجو أبز بيصحنا لنا أبي بيصحهم أبز بيصحنا لنا نحضرنا بتابتات كم إننا تقعدنا
ኣብ ሓደ ቦታ ምስ በፅሕና ውጠጠው በሉ ኢልና ኣብኡ ጠጠው ኢልና እርድጥልያን ነፃ ወፅያ ሓራ ወፅያ ኣብኡ ነበረ ፀላኢ ተደምሲሱ ምስ ተባሃለ እንደገና ቀፅሉ ሓዲኹም ኣነ ቀፂለ እታ ናይ 85 ድሕሪት ገዲፍና ክልቴና ኣድላይነት ስለ ዘይነበሮ ኣነ ቀፂለ እናቐፀልና ከለና ሕጂ መራሕቲ መስርዖም ሒዞም መራሕቲ ጋንታ ከምኡ ድሕሪት ክምለሱ ፀንሑና ንሕና ከዓ እናተረኸብና ኢና ንኸይድ ዘለና እናተረኸብና ክንከይድ ከለና ከዓ ብራርያ ፈቐድኡ ስለ ዝነበሩ እቶም ናይ ዓዲ ቀሺ ባሮንቱ እዮም ዝኣትዉ ነይሮም ባሮንቱ ክኣትዉ ከለዉ ግን ኣብ ውሽጢ ባሮንቱ ኣቲና ስለ ዝነበርና ባሮንቱ ክኣትዉ ይከኣሉ ብድሕሪት ተጥቅዑ ተበቲኖም ከዓኒ ፋሕ ኢሎም ከዓኒ ናብቲ ሩባ ዘለና እዮም ዝመፁ ነይሮም ስለዚ ንሕና ብረትና ጋዲምና ተሪልና የማን ፀጋም ካብቲ ሩባ ሙሉኡ ፋሕ ኢልና 5-6 ኮይና እቶም ተረፉ ኣግማል ከዓኒ ዝሓዙ ከዓ ሰዓብና ኢልናዮም ከድና ሽዑኡ ኣብ ሓደ ቦታ ንበፅሕ ኣብኡ ኮፈሉ ብለና ኮይና ንሰርሕ ስራሕ ክንጅምር መሰልና ከዓ ቀፅሉ ብለና ኣብ ከባቢ እርድጥልያ ንበፅሕ ድዓር ኣበይ ኣለኻ ኢልኒ ኣብ ከምዚ ኣለኹ ኣይተረድኦን ሓባር ተኩስ ኢልኒ ተኩሰት ካብኣ ፈልከት ከይትህልኒ Yeah, right.